ኣተሓሳስባ ሓርነት ሽፍታስ ንብል ኣለና ዝበላ፣ እቲ መንእሰይ ከመይ ገይሩ እዩ ወይ ከዓ እቲ ሕብረተሰብ ካብቲ ዝነበረ ገድሊ ሽፍትነት እንድሕር ተባሂሉ ካብኡ ከመይ ገይሩ ክሰጋገር ዝኽእል? ንዕኡ ሽፍታ እንድሕር ኢሉስ እንታይ ክኸውን ወይ ከዓ በተሓሳስባስ ከመይ ገይሩ ሓራ ዝኸውን ዝበልካያ፣ ኣብኣ ንእሽተይ ክብላ ነው። ምኽንያቱ ንሕና ጸገምና ኮይኑ ዘሎ፣ ዝኾነ ሰብ ኣብ ህዝባዊ ግንባር ከም ዝተወጽዐ ይፈልጥ እዩ፣ ጽቡቕ ገይሩ ይፈልጥ እዩ። ሕጂ ንዕኡ ሽፍታ ከይብሎ ዋላ እቶም ተጋደልቲ ውጹዓት እዮም ኣብ ህዝባዊ ግንባር ኣዝዮም ተወጺዖም እዮም። ሕጂ ዋላ ዝኾነ ሰብ ሕጂ ንህዝባዊ ግንባር ሽፍታ እንተኢልካዮ ሽፍታ ኣይኮነን፣ በየናይ መልክዕ እዩ ኣይብለካን እዩ። ሓወይ ዝኸፈልኩሉ፣ ኣቦይ ዝኸፈልኩሉ ብምባል እዩ ዝማጎተካ። ስለ ዝኸፈለሉ ጥራይ ዝካትዐካ እምበር፣ ህዝባዊ ግንባር ከምዚ ዓይነት ዲሞክራሲያዊ ትካላት ነይሮሞ እዮም፣ ሕጋዊ ትካላት ነይሮሞ እዮም፣ ሽፍታ ኣይኮነን ኣይብለካን እዩ። እታ ሽፍታ ከመይ ኢላ መጺኣ ኣይደኖ ኣይትርዳእን እያ ነው። ኣብዚ ብዙሓት መጀመርያ እውን እቶም ተጋደልቲ እዮም ኢሎማ ዝኾኑ። ምኽንያቱ ኣብ ልዕሊኦም ሽፍትነት ዝተዳህኸ የለን። ካብኦም እያ መጺኣ እታ ምንጪ። ኣብ ምንቅስቓስ ንብሩህ መጻኢ ልዕሊ ህዝባዊ ግንባር ንህዝቢ ኤርትራ ጸላኢ የብሉን እያ ትብል። ግን እታ ሽፍታ ኣብ መጽሓፍቶም ትህሉ እያ። ሕጂ እንታይ ክብል ደልየ ግን፣ ከመይ ገይሩ እዩ ሓራ ክኸውን ዝኽእል እንድሕር ኢልካ፣ ንኣብነት ኣብዛ መጽሓፍ እዚኣ ሕጂ የማነ ተኽለገርጊሽ ጽሒፉ ኣሎ ብሰፊሑ። ንየማነ ተኽለገርጊሽ ኣብዛ መጽሓፍ እዚኣ ኣንቢብካ፣ ኣብ ልዕሊ የማነ ተኽለገርጊሽ ዝወረደ ወጽዓ ቀሊል ኣይኮነን። ክሳብ ዝቕርብ ግዜ ከይቅተል እንዳፈርሐ ዝነብር ዝነበረ እዩ። ተቐቲሉ ነብር ነይሩ ክንብል ንኽእል ኢና። ምኽንያቱ ከይትቕተል ተሓቢእካ እንድሕር ትነብር ኣለኻ፣ ተቐቲልካ ኢኻ ዘለኻ። ሕጂ የማነ ተኽለገርጊሽ ግን ኣብ መወዳእታ እንታይ እዩ ዝብል? ንሽፍታ እዩ ህዝባዊ ግንባር ዝብል ኣይቅበሎን። ብሽፍትነት ዝተዳህኸ ልዕሊ የማነ ተኽለገርጊሽ ክህሉ ኣይክእልን። ሕጂ ስለምንታይ ሽፍታ ዘይብሎ ህዝባዊ ግንባር? እቲ ናቱ ውዕሎ ኣብኡ ስለ ዘሎ፣ ነቲ ናቱ ውዕሎ ከድሕኖ ይደሊ ኣሎ ማለት እዩ። ህዝባዊ ግንባር ከኣ ንሳ እዩ ዝደሊ። ብህዝባዊ ግንባር ክትምካሕ እሞ፣ ነተን ትምክሕትኻ ከይፈሳ ክትብል ህዝባዊ ግንባር ተዓቂቡ ነብር ኣብ ዓሾ። እምበር የማነ ተኽለገርጊሽ ሕጅስ እንታይ እዩ ዝብል? ኣነ ትገርመኒ ከማን ኣብዛ መጽሓፍ። ምናልባት እዞም ናይ ሸፍላይ ተተንብብዋ ጽቡቕ ነይሩ። ህዝባዊ ግንባር እንታይ ምዃኑ ብግልጺ ኣቐሚጥዎ ኣሎ። ብቕንዕና እዩ ከማን ኣቐሚጥዎ። ኣብ መወዳእታ ንየማነ ተኽለገርጊሽ እንታይ ይሓስብ ተሪኢኻዮ ግን፣ መጽሓፍ ዝጸሓፎን የማነ ተኽለገርጊሽ ንመወዳእታ ዝግምግሞ ንህዝባዊ ግንባር ግን በበይኑ እዩ። ኣብዚኣ ሕጂ በተሓሳስባ ዘይምውጻእ፣ ብግብሪ ተጨፍጪፉስ ጽሒፍዎ እዩ፣ ብጽቡቕ ገይሩ ጽሒፍዎ እዩ። ሕጂ ኣነ ዝረኣኽዎ ኣብ ገጽ 10 ገለ መለ ትኸውንን ኣብ ገጽ 370 ትኸውን ከኣ፣ ሕጂ እታ ብርግጽ ኣይዝክሮን። ዝተሰለፈሉ ምኽንያት እንታይ ይብሎ ካብኡ የማነ ተኽለገርጊሽ፣ ኣብ ልዕሊ ህዝቢ ኤርትራ ግፍዒ ምስ ወረደ፣ ነጻነትና ምስ ተጋህሰ፣ በዚ ተደፋፊኤ ተሰሊፈ፣ ዓድታት እስላም ሓሪረን፣ ኣዴታት ጡበን ተቖሪጸን ተጋዲለ ገለ ይብል እሞ፣ ኣብ መወዳእታ ኣብ 300ን ገለን ገጽ ከኣ፣ ኣብ ሳሕል ዓቕሉ ምስ ጸበቦ እቲ ተጋዳላይሲ፣ ካብ ህዝባዊ ግንባር ክወጽእ ይሓስብ ነይሩ። ግን ነቲ ብጽጋብካ ዝገደፍካዮ ትምህርትን ነቲ ብጽጋብካ ዝገደፍካዮ መነባብሮን ጥራሕ ኢድካ ክትምለሶ ከኣስ ሕልናኻ ኣይፈቕደልካን እዩ። ሕጂ ኣየኖት እየን ዝጋጨዋ ዘለዋ? እዘን ኣተሓሳስባ እዚአን ንርኣየን። ናይ ብሓቂ ክጋደል ከሎ እቶም ዝነበሩ ወጽዓታት ናብ ገድሊ ዝወስድዎ ኣይነበሩ። ንገዝኡ ክመልስዎ ዝኽእሉ ወጽዓታት ግን ኣጋጢሞሞ። ኣብ ሳሕል ዘጋጠሞን ክጋደል ከሎ ዘጋጠሞን ሕጂ ረኣይዎን። የማነ ካብ ኣዲስ ኣበባ ዩኒቨርሲቲ እንታይ ኮይኑ ክጋደል ከይዱ? ክጋደል ይኽእል እዩ። ዋላ ዘይተወጽዐ ናይ ካልኦት ወጽዓ ርእዩ ክጋደል ይኽእል እዩ። እዚ ሕጂ ከይተወጽዐ ንምንታይ ተጋዲሉ ኣይኮንኩን ክብል ደልየ። ግን እቲ ዝሰምዖ ዝነበረን ዝርእዮ ዝነበረን ወጽዓን እቲ ኣብ ሳሕል ዘጋጠሞ ወጽዓን ኣመዛዝንዎ ሕጂ። ስጋብ ጀርመን እዮም ደጓዮም። ካብ ኣዲስ ኣበባ ናብ ገድሊ ክከይድ ከሎ ግን ደጓዮ ሰብ የለን። ሕጂ እሱ እንታይ እዩ ዘንብብ? እታ ህዝባዊ ግንባር ናቱ እያ። ግን ኣብታ ህዝባዊ ግንባር ኢኻ እዛ ኩላ መከራ ተጋጥሞ ዘላ። ሕጂ ነብስና ከነድሕን፣ ነብስና እያ እታ ቀዳመይቲ ሓራ ክትከውን ዘለዋ በተሓሳስባ። ህዝባዊ ግንባር ክንብል ከለና ሲ፣ ሓደ ብDNA ዝተረከብናዮ ናይ እንታይ ሽሙ ኣይኮነን፣ ብዕትብቲ ዝመሓላለፍ ናይ ወለዶ መንነትና ኣይኮነን። ሓደ ፖለቲካዊ ውድብ እዩ። ኣበሳ ዘለዎ ሕማቕ ዝሰርሐ ፖለቲካዊ ውድብ እዩ። ከመይ ገይሩ እዚ ናትና ኮይኑ ይስምዓና? ካብ ነብስና ክፍለ ዘይክእል ጌርና ንሓስቦ እንታይ ኢና ኮይንና? ኣብዚኣ እታ ጸገም ትመጽእ። እዞም ኩሎም ሕጂ ስነ መጎት የብሎምን ካልእ። ናትና እዩ፣ ሓውና ኣያና ዝኸፈልናሉ እዩ ብዝብል። ሕጂ በተሓሳስባ ኣያኻ እኮ ሰላም ንኸምጽእ እዩ ተቓሊሱ። ሰላም እንድሕር ኣየምጸን ወይ ኣያኻ ስለ ዝኾነ ሽፍታ ኣይከውንን'ዩ። ኣብ ውሽጢ ገዛኻ እውን ሽፍት እዩ፣ ኣቦኻ ወይ ኣዴኻ ወይ ሓፍትኻ ከማን። ስለዚ ብኸምኡ ክንዕቅኖ የብልናን። ብሓጺሩ ነቲ ዝተተገብረ፣ ነቲ ህዝባዊ ግንባር ዝገበሮ ኣብ ልዕሊ ህዝቢ ኤርትራ ንዕኡ ዓቂንና ናትና እዩ ኣይናትናን እዩ ንበሎ። ንዕኡ ዓቂንና ደኣ ናትናን እዩ ኣይናትናን ንበል እምበሪ፣ ሓወይ ኣብኡ ስለ ዝነበረ፣ ሓወቦይ ኣብኡ ስለ ዝነበረ፣ ኣቦይ ኣብኡ ስለ ዝሞተ፣ እዚ እንድሕር ኮይኑ እቲ መዐቀኒ ኣብ ዝኾነ ፖለቲካ ዓለም ኣይሰርሕን እዩ። ሰላም እውን ኣይከነምጽእን ኢና። ስለዚ ንሓውናሲ ትጋገ ኣለኻ ናይ ምባል ዓቕምስ የብልናን ማለት እዩ። ኣብዚኣ እያ እታ ማህሰይቲ ኮይና ትስምዓና። ኣነ ጋዜጠ ናብ ቃለ ሕቶ ተልዩ። ኖ፣ ንእሽተይ፣ ኣነ ሓንቲ ኣላ እቲ ዝበርትዐ ተንኪፎሞ ገሊጾሞ እንድዮም። ሓንቲ ኣላ ግን እታ ስነ መጎት ከኣ ልንቀነ ብፍላይ ትመጽእ ዘላ። ከመይ ጌርኩም ከም ተተሓሳስባ ቅኑዕ ኣይኮነን ትብሎ፣ እዚ ኩሉ ህዝቢ ስዒብዎ ትብል ኣላ። እዚኣ ብጣዕሚ እያ ትገርመኒ ንዓይ። ንሓደ ሕብረተሰብ ክትሕዝዎ ዘለኩም፣ ንሓደ ሕብረተሰብ ክንሕዞ ዘለና ፖለቲካዊ መራሕቲ የጋግይዎ እዮም፣ መሰረታት ስለ ዝኾነ። ከምዚ ህዝባዊ ግንባር መወዳእታ ዘይብሉ መብጽዓ እንዳኣተዉ፣ መብጽዓ ዘይብሉ ውዑላት እንዳኣተዉ ከጋግዩ ይኽእሉ እዮም። ህዝባዊ ግንባር ግን ህዝቢ ኤርትራ ክሓስብ ዕድል ኣይሃቦን። ድሕሪ ምውጻእ ጀብሃ ግፋታት ነይሩ፣ ደርፍታት ነይሩ፣ ብዙሕ ነገር ነይሩ ማለት እዩ። ኣብኡ ከይበጻሕና፣ ኣብቲ ምኻዶም ገለ ከይበጻሕና፣ ኣብታ ስነ መጎት ክንዛረብ። ናይ ናዚ ህዝቢ ይስዓቦም ማለት ድዩ? ናይዞም ኩሎም ዲክታተራት ተባሂሎም ኣብ መጻሕፍቲ ዘለዉ እኮ ህዝቢ ሒዞም ዝፍጽምዎ ነይሮም። ሕጂ እተን ኣብ ህዝባዊ ግንባር ዘለዋ ስነ መጎት ፈጺመን ክእለያ እዩ ዘለወን። ድሕሪ ዝተሰውአ ወይ ዝሰንከለ ወይ ተጋዲሉ ዝኣተወ ሓውኻ ቅኑዕ ኮይኑ፣ ንወዲ መን ደኣ ኢልካ ዘይቅኑዕ ክትገብሮ? ኣብዛ ኣዳራሽ ዘለና እስኪ ሕሰቡ። ሰስድራና ኣብ ህዝባዊ ግንባር ዝነበሩ ቅኑዓት ተገይርናዮምሲ ንመን ኢና ንሓሚ ዘለና ኣብዚ? መን ፈጺምዎ ደኣ ኢልና ንብል ዘለና? እዛ ኩላ ሰብ ኣብ ሚድያ ትማጎት ከኣ ሓወይ ብኸምዚ፣ ኣኮይ ብኸምዚ፣ ሓወቦይ ብኸምዚ እያ ትብል። ንኹላትኩም ነንሓውኹም ቅኑዕ ክትብሉ ኢኹም። ኣብኡ ዝተፈጸመ ቅቡል ጌርና ክንወስዶ ኢና። ቅቡል ጌርና እንድሕር ወሲድናዮ ከኣ መግዛእቲ ክንመርጽ ኣለና እምበር ዘቃልስ ኣብነት የብልናን። ሕጂ እዘን ስነ መጎታት እዚአን ብሓቂ ንሕና ናብ ሰሚናር ክንመጽእ ከለና ዝጻረሩ ሰባት ብስነ ሓሳብ ምሳና ዝጻረሩ እሞ ተፈሓፊሕና ገለ ትርፊ ክንረኽበሉ። ብሚድያ ብኣካል ዝሰምዓና ዘሎ ሰብ ከኣ ካብቲ ተጻራሪ እንታይ ይኸስብ እዩ። ግን እዘን ጭብጢ ዘይብለን ስነ መጎት እንድሕር መጽየን ኩላትና ንኸስብ ኢና። ሕጂ እዛ ህዝቢ ስዒብዋ 100,000 ከፊልና፣ ወዮ ንሕና ዘይንቕበሎ ኮይንና እምበር ብኽሳራ እኮ ትመውት ኢኻ፣ ብኽሳራ ትውጋእ ኢኻ እኮ፣ ብኽሳራ ትስንክል ኢኻ እኮ። ምኽንያቱ ህዝባዊ ግንባር እኮ እንታይ ድዩ ዝብሎም ነቶም ኣንጻሩ፣ ነቶም ስዑራት እኮ ከሲሮም እዩ እኮ ዝብሎም በቲ ዓይኒ ናቱ። ንሕና ኸኣ ከም ካልእ ምንቅስቓስ በዚ ስነ ሓሳብ መጺና ኸኣ ከሲርካ ኢኻ ንብሎ። ከምቲ ንሱ ንኻልኦት ከሲርኩም ዝብሎም፣ ንብላሽ እዝኖም ተቖሪጾም፣ ንብላሽ እግሮም ተቖሪጾም ዝብሎም፣ ንስኻሲ ከሲርካ ኢኻ ዘለኻ። ምኽንያቱ እዚ ኩሉ ዝገበርካዮ ሕብረተሰብ ብሰላም ክነብረሉ እዩ። እቶም ሕብረተሰብ ከኣ ንሕና ኢና። ስለዚ ኣብዚ ኣተሓሳስባ እዚ ኢሮር ነይሩ። ኖ፣ ኖ፣ ኢሮር ኣይነበረን ዝብል ሰብ ከኣ ኣነ ዓጊበ ከምዚ ገይረ እዝን እዝን ረኺበሉ ዝብል ሰብ ከኣ ብዜጋታት ምሕላፍ፣ ብዜጋታት ምስንካል፣ ብዜጋታት ምጥፋእ ዘይኮነ ብኻልእ ስነ መጎት ክምጉት ኣለዎ። ናብ ምርዳእ ገጽና ክንከይድ እንድሕር ኮይንና። ፖለቲካዊ መሪሕነት ብዝኣተዎ መብጽዓ 100,000፣ 80,000፣ 60,000 ከይድካ፣ ወረ ሕጂሲ የታልሉና ኣለዉ፣ ንታለል ኣለና እኳ። ንሕና እዞም ኣብዛ ቅድሚት ዘለና ንብላ ዘለናሲ፣ ኣነ ብርግጽ ኣብ ዝተፈላለዩ መጻሕፍቲ ዘንበብክዎ እዩ። ሕጂ ግን ቀዳሞት ንሶም ይጸርፉና። እሞ ከነንብቦ እንድዮም ሸይጦምልና እቲ መጽሓፍ። ኣነ ናይ በዓል ረዲ መሓሪ ኣንቢበ፣ ናይ ኣበድ ኣንቢበ፣ ናይ ኮሎኔል ጸጉ ፍስሃየ ኣንቢበ። ኣብኡ ዘሎ እየ ዝብል ዘለኹ ኣነ። ዝጸሓፎ ኣንቢበ እንድሕር ይብል ኣለኹ፣ ተማሂረ እየ ዝብል ዘለኹ ኣነ። ዝተጻሕፈ ኣንቢበ እየ ዝዛረብ ዘለኹ።